عرست زينام مس شعبي ركب بمفتار سلام انصتان مزراق زفتون أكلات كابه تقوارن قطوبي قبا كبلو دكتور أبراهام بلاي صاوعي تغريبا مفتاح تقب منبر أبايتي إثيوبيا زحش مراتي كخون يوم ز تبارك للتتكالات بأواج كتاش مخانم تقريتهم كاب زيناتاي سلسته نبر مرحت هاجرات أفريقيا كيدي السلام ديمقراسياوي ريبابليك كونغو كمعراري مسيابهم تقريتهم سلام طعنا بالله زخوركم تملكتنا كما يتمسيو لك ساعات حدا خوين له نسعة تلالو زيناتات حزنا مزينا لنا زيناتات ندام راحكو حبيركم طعنا حنا برام فسايم فلما بحطر زيناتات كنجمر جرمن مس إثيوبيا زلوا متحبارن سرحتي سبعوي حاجزاتن أتنا خيرا كم تغطل قليزام حلافي بيت صحفة حبرات منقستاتن أتحاباري سبعوي حاجزن أب إثيوبيا دكتور راميز آلاكرو بو لاعلواي كوميشن سدتنيات حبرات منقستات بإثيوبيا أندريو مو بوغري حويسو كالوت كالتي إثيوبيان عالم لغة كالاتن أب استرخبلو غازيتاوي مقلت هيبوم أمباسادر جرمن أب إثيوبيا ينس هانفيلد أب زهبو مقلتي حقروم أب كرباوان علاو زقورتو سواو حقز بإيجنسي دك أنستيو UN يونيسيفن UNHCRن أبيلو تقبارو كخوني لهم كمون هاجروم مس إثيوبيا حبرات منقستاتن زلوا محزنات أتناغرا كمن تغطل توم أمباسادر غريزوم توكال إثيوبيا UNHCR أندريو مبوغري بوغنوم كاب استفرالي هاجرات زمصو لعل حدا نتبي 1 مليون سدتنياتات أب إثيوبيا كم زلوا أفليتوم بارتي بلتقنا بكالاي سرع قبائي أب زحلفوم وسانتات بمدهاب مقامت يوم أب الديسابة مس قبرو أكالات محبرسب ديبلوماسي مدرخ زته يسالت مهلاوت حبيرهم حلاف ركب هزبن علم لخ زفراتن تي بارتي دكتور بيكيلا هوريسا كمزقلزو تي بارتي أب كالاي قبائيو تربحن الزيقاتات كبن مبال وسانتات محلافو الزخاخيرهم اللهم علاماتي زاتون أب زتمحلالفو سانتاتن أنفتاتن أبالات محاورة دبلوماسن علم لغة كالاتن استوارده حبريتان محابيلهم بحبار نمسراح أب زخلو كل في أجنداتات مردا نمفتارتي زاته لعول قدا كمزلو وتحبير اللهم دايركتر ركب علم لخن وانا بيت صحفتي بارتن نوي سحول بارتي بلتقنا بكالاي قبايو زحلفوم وسانتات ديبوم قلت عيبوم اللوم تي بارتي زهابو عمرارحا وتصيد كم زمزقوة دحر محبار زلاقي سلام نمرققا زفرات ريفورم بمقبع عرسخا مقال كمون هنسا تفتات مع عبيتي بروجكتات كم عبنت عرعلوم يوم أب عود قطبة استمزقوا تصيتات كقصلو بمقبار كابزي عامد جميرو نقصلتي تخطاتل عامتات شمون تنتوي 400 حافشاو عبيت نمزقابتي بارتي تلمي كم زحزة تحبيروم منستر تعنا دكتور مقدس دابان كالوت حلف تسرحن بحبار بمخان مستوكلتي قجلت عنا جيتس فاونديشن تزاتيوم أبتي مدرخ زتك أندت أمته عبز تهاوم قدات مبريز هبا دكتور مقدس دابان بزبل كوتوم أكلات زكايدو بروغرامات مس منستر تعنان بهراوي استراتيجين كردادو يقبا إلن منستر تعنا قلقالوت حلوات عنا عديتاتن هطاناتن معباي قدام نتيبو زسرحهم قديات كم زخانو ونقليتانين بمخانو تساتفو محبرسة بمعباي حمامات مكل خال كم زقباء جنزيبان اللوام عبتي مدرخ ذاته فاينانس تعنا تلمي سدرا تعنا سنة والدو علم لخ مدحن نزلاق لمعات بزبل سفح ذاته كم استقايدة كابتي منستر زرقمنا حبريتا يردم
ላዕለዋይ ቤት ምክሪ ጉዳያት እስልምና ኢትዮጵያ ሳልሳይ ስሩዕ ጉባኤ ዕሎማታት ኣብ ኣዲስ አበባ ክካየድ ጀሚሩ እቲ ጉባኤ ናይ ክልተ መዓልቲ ጻንሒ ዝህልዎ እንትኸውን ኣብ ዝተፈላለዩ ሃይማኖታዊ ማሕበራዊ ቁጠባውን ሃገራውን ረብሓ ኣብ ዘለዎም ዛዕባታት ብስፍሓት ክዝትዩ ተባሂሉሎም ኣብቲ ጉባኤ ዝቐረቡ ጸብጻባት ብምግምጋም ምስ ጸደቐ ትልሚ ዝቕጽሉ 6 ኣዋርሕን ኣብቲ ጉባኤ ንዝተተለሙ ተግባራት መፈጸምን ዝኸውን በጀት ከጽድቕ ትጽቢት ይግበር ካብ መላእ ከባብታት ኢትዮጵያ ዝተውጻጹ ዑለማታት ፕሬዚዳንት ላዕለዋይ ቤት ምክሪ ጉዳያት እስልምና ኢትዮጵያን ፕሬዚዳንት ጉባኤ ዑለማታት ሼክ ሓጂ ኢብራሂም ቱፋን ሓዊሱም ኣመራርሓ መጅሊስ ክልላት ኣብቲ ጉባኤ ተረኺቦም እዮም ሼክ ሓጂ ኢብራሂም ቱፋ ኣብቲ መድረኽ ኣብ ዘመሓላለፍዎ መልእኽቲ ኣብ ዝተፈላለዩ ከባብታት ዝሃገር ዝረኣዩ ዘይምርዳእት ንምፍታሕ ዑለማታት ብዕቱብ ክሰርሑ ከም ዝግባእ ገንዚቦም ዘለዎም እቲ ጉባኤ ኣብ ድሮ ጾም ረመዳን ዝካየድ ምዃኑ ፍሉይ ከም ዝገብሮ ብምሕባር ህዝበ ሙስሊም ኩሉ ግዜ ከም ዝገብሮ ብምትሕግጋዝን ብሕብረትን ክሕልፎ ይግባእ ክብሉ ኣተሓሳሲቦም መንገድ ነፃነት ኣብቲ በዓል ኮፈት ደቋለ መስኮንደት ኣብትና ኣላጀይ ኣብቲ ኩላን በሊ ተደጊቦም ንብሓት ታሪክ ዘይበሊ ዝተኸመረ ሓፂን ኣብ ምድሪ መንደብደብ ከም ሓመድ በኔኖ ስብክር ሓፂን ኮይኑ ተደጊቦም ንብሓት መስተንክር ስራሕኺ ቅድመ ንቕያኺ ደጀን ሃገሪኺ ዓድዋ ደጀን ሃገር ዓድዋ ማዕገር ሃገር ዓድዋና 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 ኣኖ ደጀን ሃገር ዓድዋና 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 ወ ደጀን ሃገር صحبو ዓመት ወይ ንቕድሚት ዝኸድ ወዝኸይድ ልፍና ራኻ ኣይትማልንዶ ኣይትማልዶ ምኽሮ ዝኾነካ ንቕድሚት ዝኸድ ወዝኸይድ ልፍና ራኻ ኣይትማልንዶ ንኣይትማልንዶ ምኽሮ ዝኾነካ መርአያ ትቓልቲ መንገድ ነፃነት ኣብቲ በዓል ኮፈት ደቋለ መስኮንደት ኣብትና ኣላጀይ ኣብቲ ኩላን በሊ ተደጊቦም ንብሓ ማዕድ ዜና ብምክትታል ትርከቡ ዝኸበርኩም ተመልከትና ሕዚ ድማ ብዝርዝር ናብ ዝሓዝናዮም ዜናታት የካሕልፈኩም ምስ ሻዕብያ ርክብ ብምፍጣር ሰላምን ፀጥታን ንምዝራግ ዝፍትኑ ኣካላት ካብ ተግባሮም ክቐጠቡ ይግባእ ኣብዚ ጉዳይ ድማ ኩሉ ዜጋ እጃሙ ክዋፃእ ይግባእ ክብሉ ሚኒስትር መስኖን ከባብታት ቆላን ዶክተር አብርሃም በላይ ፃውዒት ኣቕሪቦም እዮም ንፀብፃብ ግልጋሎት ዜና ኢትዮጵያ ሰሎሞን ታደሰ ከም ዝዕብ ከቕርቦ እዩ ንሻዕብያ ርክብ ብምፍጣር ሰላምን ፀጥታን ንምዝራግ ዝፍትኑ ኣካላት ካብ ተግባሮም ክቐጠቡ ይግባእ ኣብዚ ጉዳይ ድማ ኩሉ ዜጋ እጃሙ ክዋፃእ ይግባእ ክብሉ ዶክተር አብርሃም በላይ ፃውዒት ኣቕሪቦም 11 ልካቲት ምጅማር ብረታዊ ቃልሲ ህዝቢ ትግራይ ብዝተፈላለዩ ምድላዋት በብዓመቱ ከም ዝኽበር ዝፍለጥ እዩ ነዚ ስዒቡ ድማ ክቡር ቀዳማይ ሚኒስትር ዶክተር ኣብይ ኣሕመድን ሚኒስትር መስኖን ከባብታት ቆላን ዶክተር አብርሃም በላይን መልእኽቲ እንኳ ኣብፅሐኩም ኣመሓላሊፎም እዮም ነዚ ሰናይ ትምኒት ስዒቡ ዝተፈላለዩ ርእቶታት ዝቐረቡ እንትኾን ንዝቐረቡ ኣሉታዊ ርእቶታት ዶክተር አብርሃም በላይ ኣብ ዝሃብዎ ምላሽ 11 ልካቲት ብቤት ምክሪ ክልል ትግራይ ክልላዊ በዓል ኮይኑ ብኣዋጅ ዝፀደቐን ህዝባውን ሕጋውን በዓል ስለ ዝኾነ ነዚ ሰናይ ትምኒት ካብ ምግላፅ ማለት ንህዝቢ ዘለካ ክብሪ ዘርኢ መልእኽቲ እዩ ኢሎም የካቲት 11 ናይ ህዝቢ ትግራይ በዓል እዩ ከም ህዝቢ ትግራይ ከም ህዝቢ መንግስቲ ትግራይ ከም መንግስቲ ብናይ ክልል ምክሪ ቤት ኣዋጅ ተኣዊጁ ዝበዓል በዓል እዩ ስለዚ ዝበዓል እዚ ናይ ህዝቢ በዓል ክሻዕ ዝኾነ ንህዝቢ ዘለካ ክብሪ ዝግለጽ ናይቲ ህዝቢ በዓላት እንኳ ኣብፅሐኩም ኢልካ ምግላጽ ሚኒማም ነገር እያ ብጣዕሚ ዝነኣሰ ነገር እዩ እንኳ ኣብፅሐካ ኢልካ መልእኽቲ ምትሕልላፍ ማለት እዩ ተኽኢልካ ኣካል ናይቲ በዓል እውን ኮንካ ኢኻ ክትርከብ ዘለካ ህዝብኻ እዩ ናይ ባዕልኻ ህዝቢ ምስ ህዝብኻ ሓቢርካ ተውዕሎ ትኽእል ተኾንካ ሓቢርካ ተውዕል እንኳ ኣብፅሐካ ምባል ከዓ ክብሪ ንህዝቢ ከም ዘለዎ ዘርኢ መልእኽቲ እዩ ኣነ ክሪኦ ከለኹ ማለት እዩ ካልእ
ሕጊ ናይ ምኽባር ክትግዛእ ናይ ዘሎ ቅርውነትን ዝግጅነትን እውን ዘርኢ እዩ ኣዋጅ ወፂኡ ናይ መንግስትን ናይ ህዝብን በዓል እናተባሃለ ብኻሊእ ትርጉም ሂብካ እቲ በዓል እሱ ናይ ህዝቢ ከም ዘይኮነ ምግላጽ ትኽክል ኣይኮነ ድሕሪ ውዕሊ ፕሪቶርያ ግዜያዊ ምምሕዳር ክልል ትግራይ ተጣይሹ ናብ ስራሕ ምእታዊ ዝፍለጥ እዩ ነዚ ምምሕዳር ንምፍራስ ዝግበሩ ፈተናታት ኣለዉ ንዝብል ዝተለዓለ ሓሳብ ዶክተር አብርሃም ኣብ ዝሃብዎ ምላሽ ግዜያዊ ምምሕዳር ውፅኢት ስምምዕ ሰላም ፕሪቶርያ ኮይኑ ብሕግን ስርዓትን እቲ ሃገር ዝተጣየሸ ትካል ስለ ዝኾነ እዚ ንምድኻምን ምፍራስን ዝግበር ጻዕሪ ስምምዕ ፕሪቶርያ ምፍራስ ማለት እዩ ክብሉ ገሊጾም ግዜያዊ ምምሕዳር ምጥንኻር የድሊ መንግስቲ እዩ መንግስቲ ዘይብሉ ክልል ክኸውን ኣይኽእልን መንግስቲ ዝኽፈርስ እውን ማንም ክፈቅድ ኣይኽእልን ግዜያዊ ምምሕዳር ንብሎ መንግስቲ ናይ ፕሪቶርያ ውፅኢት ጥራሕ ዘይኮነስ ብሕግን ስርዓትን ናይቲ ሃገር እውን ዝተቋቋመ ሕጋዊ ተቋም እዚ ንምፍራስ እዚ ንኽዳኸም ምግባር ንህዝብና ናብ ካሊእ ፀገም ንምእታው ምስራሕ ማለት እዩ ምንም ካሊእ ክበሃል ኣይኽእልን ሕጊ ዝተስማዕማዕኻዮ ፕሪቶርያ ምፍራስ ማለት እዩ ካሊእ ምንም ክበሃል ኣይኽእልን ብዙሕ ግዜ ዝስምዑ ነገራት ኣለዉ እዮም ኣብ ፕሪቶርያ ግዜያዊ መንግስቲ ኣካታች ብዝኾነ መልክዑ እቶም ዝተስማዕምዑ ኣካላት ይፈጥርዎ እዩ ተባሂሉ ከምቲ ቅድሚ ሕዚ ዝገለጽክዎ እዚ ምግባር ናይ ክልቲኦም ዝተስማዕምዑ ኣካላት ስራሕ እዩ ክልቲኦም ዝተስማዕምዑ ኣካላት ጥራሕ ዘይኮኑስ ካልኦት ኣካላት እውን ናይቲ ግዜያዊ ምምሕዳር ገይሮም ክሰርሑ እዩ ሓላፍነት ወሲዶም ተስማሚዖም ዘለዉ እምበር ሓደ ኣካል 50+1 ሓደ ካብ 50 ንታሕቲ ዝበሃል ስምምዕ የለን ከምኡ ዝበሃል ፕሪቶርያ ስምምዕ የለን 50-50 እውን ይወስዱን 50-50 ወሲዶም ንኻልኦት ከካፍሉ ይኽእሉን 100 ክልቲኦም ወሲዶም ማለት ኣብ ክልል ትግራይ ዝተፈላለዩ ፀገማት ፀጥታ ከም ዘለውን ምስ ናይ ደጋ ሓይልታት ብፍላይ ድማ ምስ ሻዕብያ ዝግበሩ ርክባት ከም ዘሎ ብዝተፈላለዩ መንገድታት ይግለጹ እዮም ዶክተር አብርሃም በላይ ብግዶም ምስ ሻዕብያ ዝግበር ዝኾነ ይኹን ርክብ ንልምዓትን ሰላምን ከም ዘይኮነ ርዱ እዩ ብተወሳኺ እውን ሻዕብያ ህዝቢ ትግራይ ኣብ ፕሪቶርያ ብዝረኸቦ ሰላም ዝኮረየን ኣብ ትግራይ ዝህሉ ዓቕሚ ከም ፀላእ ዝርእን ሓይሊ ከም ዝኾነን መጣፍእቲ ምእላሽ ምዃኑ ኣረዲኦም ሻዕብያን ህዝቢ ትግራይ ክረብሕ እዩ ኢልካ ምሕሳብ ኣይኮነ እንደቶም ናይ ቀደም ትውልድስ ዝሕዚ ትውልድ እውን ከም ዘይኮነ ስለ ዝፈለጦ ስለ ዝረኣዮ ብዓይኑ ስለ ዘጋጠሞ ዝግበር ዘሎ ርክብ ንልምዓት ከም ዘይኮነ ይፈልጥ እዩ ሰላም ንምምጻእ ከም ዘይኮነ ይፈልጥ እዩ ሻዕብያ እኮ ፕሪቶርያ ስምምዕነት ተስማዕሚዕና ምስ ተባሃለ ከመይ ገይሩ ሪስፖንድ ከም ዝገበረ ኩሉ ሰብ ይዝፈልጦ ሕውእ እውን ኣይኮነ ግልጽ እዩ ሰላም ኣብ ሃገርና ከይመጽእ በተለይ ካብ ትግራይ ከይህሊ ኣብ ትግራይ ዝህሊ ጥንካረን ሓይልን ዓቕምን ከም ዋና ፀላኢ ገይሩ ዝርኢ ሰላም ብምፍጣሩ ዝሓረረ ኣጀንዳታት የወዳእኹን ኢሉ ዝኣምን ሓይሊ እኮ እዩ ኣብ መወዳእታ ኣብ ትግራይ ምስ ሻዕብያ ርክብ ንምፍጣር ዝፀሩ ሓይልታት ከም ዘለዉ ብምሕባር እዞም ኣካላት ካብ ሓሳቦም ንኽቁጠውን ኢዶም ንኽእከውን ናይ ኩላትና ሓላፍነት እዩ ክብሉ ፃውዒት ኣቕሪቦም ንምፍታሕ ፀገም መንበሪ ኣባይቲ ኢትዮጵያ ዝሐሸ ኣማራጺ ክኸውን እዮም ዝተባሃሉ ክልተ ትካላት ብኣዋጅ ክጣየሹ ምዃኖም ተገሊጹሎም እቶም ክጣየሹ ዝተባሃሉ ትካላት ኮርፖሬሽን ፋይናንስ መንበሪ ኣባይቲ ኢትዮጵያን ፈንድ መንበሪ ኣባይትን ምዃኖም ተፈሊጡሎም ንጸብጻብ መቅደስ እንዳለ መርሃ ሰላም መረሳ ንኣዲስ ኣበባ ሓዊሱ ኣብ ዝተፈላለዩ ከተማታት ኢትዮጵያ ወሰን ቁጽሪ ህዝቢ ስዒቡ ሕጽረት መንበሪ ኣባይቲ ይረአ ምህላው ይግለጽ ሚኒስተር ከተማን መሰረተ ልምዓትን ምስ ኢንስቲትዩት መጽናዕቲ ፖሊሲ ብምትሕብባር ኣብ ሕጽረት መንበሪ ኣባይቲ ዘድህበ መጽናዕቲ ክሳለጥ ገይሩ እዩ እቲ መጽናዕቲ ካብ እዋን ናብ እዋን ሕጽረት መንበሪ ኣባይቲ ፀገም ማሕበረሰብ ይኹን ምህላውን ዜጋታት ናብ ፈተና ይጥሕል ምህላው እውን እዩ ዘረጋግጽ የኛም የሰራነው ጥናት ንሕና ዘሳለጥናዮ መጽናዕቲ ይኹን ቅድሚ ሕዚ ዝተሳለጡ መጽናዕትታት ዝዳሃሰስናሉ ቀንዲ ከይዲ ዘረጋግጾ ሕጽረት መንበሪ ኣባይቲ ጎልዩ ዝረአ ሓቂ እዩ ንነዊሕ ዓመታት ነዚ ፀገም ፍታሕ ንምሃብ እንዳተፈተነሉ ዝጸንሐ መስርሕ ትሑት ወጻኢ ዝጠልብ ኣባይቲ ወይ ከዓ ኮንዶሚንየም እንዳበልና እንጽውዖ ኣብ ኣዲስ ኣበባን ክልል ከተማታትን ምትግባር እዩ ነይሩ እዚ መስርሕ ኣብ ክልላት ዶው እንተበለውን ኣብ ኣዲስ ኣበባ ቀጺሉ እዩ ኮይኑ ግና ጠለብ መንበሪ ኣባይትን ኣብ ቀረብን ዘሎ ሓጓፍ ሰፊሕ እዩ ሕጽረት መንበሪ ኣባይቲ ከም ዘሎ 70 ሚእታዊ ኣሎ ዝበሃሉ ኣባይቲ ብዓቐን ረቑሒ ደረጃኦም ዘይሃለዉ ምዃኖምን
ብብርኪ ሃገር ለኸ ሓደሽቲ ኣባይቲ ምህናፅ ከም ዘድልን ምስ ዝመሳን መሳ ነባራት ገዛውቲ ምህዳስ ተጠላቢ ምዃኑ እዩ ዝገልጻ። አለ የሚባለው ቤትም ጭምር ቢሆን አሎ ተባሂሉ ዝግለጽ ገዛ እውን ደረጁ ዝሓለወ ይኮነን። በዚ ድማ ከም ሃገር ክልተ ስራሕ እዩ ኣብ ቅድሚትና ዝጽበየና ዘሎ። እቲ ሓደ ቀረብ መንበሪ ኣባይቲ ክስፍሕፋሕ ምግባር እዩ። እቲ ካልኣይ ድማ ብርኪ ጽሬት ነበር ገዛውቲ ክመሓየሽ ምግባር። ብመሰረት እቲ መጽናዕቲ ኢትዮጵያ ሕዝን እትእንግዶ ዘላ ሕፅረት መንበሪ ኣባይቲ ንምቕራፍ ብፍላይ ማእኸላይን ትሑትን ኣታውን ዘለዎም ዜጋታት ዘማእኸለ ስርዓት ፋይናንስ መንበሪ ኣባይቲ የለያዩ ተባሂሉ። በዚ ድማ ኮርፖሬሽን ፋይናንስ መንበሪ ኣባይትን ፈንዲ መንበሪ ኣባይትን ምጥያሽ ምንቅስቓሳት ይግበረሎ። ዕላማ ፈንዲ መንበሪ ኣባይቲ ካብ ዝተፈላለዩ ፍልፍላት ገንዘብ ምትእኻብ እንትኸውን ምምሕዳሩ ክኾን ዝተሓረየ ድማ ኮርፖሬሽን ፋይናንስ መንበሪ ኣባይቲ እዩ። ድሕሪ ትግበራ መጣየሻ ኣዋጅ ሰራሕተኛታት መንግስቲ ይኹን ዘፈር ውልቀ ካብ መሓይኦም 1.5 ሚእታዊ ከዋህልሉን መንግስቲ ብብዓመቱ ካብ ዝሰልዖ በጀት ካፒታል 5 ሚእታዊ ከምኡውን ካብ ዝእከብ ግብሪ ንብረት ካብ 5 ክሳብ 10 ሚእታዊ ንልምዓት ኣባይቲ ከውዕሎ ምዃኑ ተሓቢሩ። የግልም የመንግስትም ቅጥር ውስጥ ያለ ሰው ለቤት ከደሞዙ ከፔሮሉ ኣብ ናይ መንግስቲ ይኹን ዘፈር ውልቀ ተቆፂሩ ዝሰርሕ ውልቀ ሰብ ንህንፀት ኣባይቲ ካብ መሃይኡ 1.5 ሚእታዊ ሰሊዑ መንግስቲ እውን 1.5 ሚእታዊ ብምውሳኽ ናብ ፈንድ መንበሪ ኣባይቲ የመሓላልፍ። እዚ ቀሊል ከይዲ ኣሰራርሓ እዩ። ብመበል ካልኣይ ዝኾነ ውልቀ ሰብ ተበግሶ እንተልይዎ ክሳዕ 3 ሚእታዊ ነቲ ፈንድ ክዕብዮ ይኽእል እዩ። እቲ ፈንዲ ዝእክቦ ገንዘብ ብትሑት ወለድ ንሃነስቲ ኣባይትን ጠለብ ህድሳትን ዘለዎም ብምልቃሕ ከም ዝርበሕሉ እዩ ዝተገልጸ። ዕላማ ክጣየሽ ዝተባሃለ ኮርፖሬሽን ፋይናንስ መንበሪ ኣባይቲ ነቲ ፈንዲ ምምሕዳር እንትኸውን ተፀዋዕነቱ ድማ ንሃገራዊ ባንኪ ምዃኑ ተገሊጹ እዩ። ኣብ ሕዚ ንዘን ክልተ ትካላት ክሁድ ንምግባር ዝሕግዝ ኣዋጅ ንምጽዳቕ ዘተ ይሳለጠሉ ምህላው ተገሊጹ። በእርግጠኝነት ውጤታማ ይሆናል የሚል ምልከታ ነው ያለን። ዕውት ይኾን እዩ ዝብል ዝተረጋገጸ መትከል እዩ ዘለና። ብሓፈሻ ዝርአ ጸገምን ርኡይ ጽሬት ዘመላኸቶ ነዚ ከም ምዃኑ ናብ ትግበራ ክንመጺና። ኣብዚ ዓበየ ናይ ሃገር ስርዓት ፋይናንስ ውሳነታት ብምዕላብ ይኹን ሕጊ ብምውፃእ ዓብዪ ግደ ዘለዎ ሃገራዊ ባንኪ ከም ምዃኑ ከም ትካል ካባና ዝጽበ ሒዝና እንዳዘተና ኢና ንርከብ። እዚ ናብ ቤት ምክሪ ሚኒስትራት ክቐርብ ኢና ንነጥፍ ዘለና። ነበርትን ሓረስቶትን ዞባ ስልጤ ወረዳ ላንስሮ ብዝተወደ መንገዲ ስራሕቲ ዕቀባ ሓመድን ማይን እናሳለጡ ምዃኖም ተሓቢሩ። ኩሉ ማሕበረሰብ ኣብ ዕቀባ ሓመድን ማይን ብዓርሰ ተበግሶ ብንቕሓት እናተሳተፈ ከም ዝርከቡን ተገሊጹሎም። ንጸብጻብ ዋለልኝ ታምር ኣባዲ ደመቀ ስራሕትታት ዕቀባ ሓመድን ማይን ኣብ ክልል ማእኸላይ ኢትዮጵያ እናተሳለጠ ይርከብ። ኣብ ዞባ ስልጤ ወረዳ ላንሳሮ ዝርከቡ ነበርቲ ዕቀባ ሓመድን ማይን ብዓርሰ ተበግሶ እናሳለጡ ይርከቡ። ወንዱም ሴቱም ወጣቱም ሰብኣይ ሰበይቲ ኾነ መንእሰይ ተወዲቡ እዩ ዝመጽእ። ኣብ ዝተፈላለዩ ልምዓት ጉጅለታት ተወዲቡ ዝተፈላለዩ ስራሕትታት ይፍጽም። ሻሃ ዘቕርብ፣ እምኒ ዘቐብል፣ ዝኹዕት፣ ዝነድቕ ኩሉ ነናይ ባዕሉ ስራሕ ኣለዎ። ቢሊፈያን በጣም ይታይብል እዚ ጎቦ ብምልማዕና ማይ ክውስኽ ይገብር እዩ። بعرس ተበግሶዩ ኩሉ ዝሰርሕ በስራችን በጣም በተጓጓለና በቅንጅት በትብብር እዚ ስራሕ በዝተወደበን በዝተሓበረን መንገዲ ዝፍጸም ተማያይጥናን ተረዳዲናና እዚ ስራሕ ጀሚርናዮ ኣብ ስራሕቲ ዕቀባ ሓመድን ማይን ነበርቲ ወረዳ ብንቕሓት እናተሳተፉ ከም ዝርከቡ ተሓቢሩ ሰው ሁሉም አካባቢ እንዲሰራለት በጣም ጉጉት አለው እቲ ሕብረተሰብ ኣብ ሁሉ ከባቢ ክስርሕሉ እዩ ዝደሊ እዚ ዘመላኽት እቲ ሕብረተሰብ ነቲ ስራሕ ከም ባህሊ ተቀቢሉ እናፈጸሞ ዝርከብ ምዃኑ እዩ ድስታውን የምታዩት እንደዚህ አይነት ጠረጴዛ ማርከን 6 ቀበሌ ከምቲ ዝረአ 6 ጣብያታት ብኸምዚ እዮም ዝስርሑ 12 ጣብያታት ድማ ናይ ሓመድ ስራሕቲ እዮም ዝሰርሑ ከም ወረዳ እዚ ስራሕ ሕብራዊ ምይይጥን ምርዳእን ተገይሩሉ እዩ ናብቲ ስራሕ ተኣትዩ ውፅኢት እውን ረኺብናሉ ኢና ኣብቲ ከባቢ ብዝተፈጸሙ ስራሕትታት ዕቀባ ሓመድን ማይን ዛጊድ ዝተፈላለዩ ውፅኢታት ከም ዝተመዝገቡ ተገሊጹ ሎሚ ብናጽነት እንነብረላ ኢትዮጵያ ክትፈጠር ኣብ ምግባርን ኩናት ዓድዋ ብዓወት ክዛዘምን ኣብ ምግባር ብርክት ዝበሉ ጀጋኑ ኢትዮጵያውያን መስዋዕቲ ከም ዝኸፈሉ ይግለጽ ካብ መንጎቶም ጀጋኑ አፍሪካዊ ጀነራል ጦር ብዝብል ሽም ዝጽውዑ ራእሲ አሉላ አባነጋ ሓደ እዮም
ብዛዕባኦም ዝምልከት ሙሉብርሃን ግርማይ ተወሳኺ ዝርዝር ኣለዋ ሎሚ ብናጽነት እናነበርናላ ዘለና ኢትዮጵያ ዓብይ ታሪክ ዘለዋ ሃገር እያ። ኢትዮጵያ ከም ሃገር በብዘመኑ ሃገሮም ንጸላኢ ሕሊፎም ዘይሩ ብርክት ዝበሉ ጀነራላትን ጀጋኑ ዘፍረይት ሃገሩን እያ። ካብቶም ጀጋኑ ራእሲ አሉላ አባ ነጋ ሓደ እዮም። አሉላ አባ ነጋ ወዲ ቁምቢ ፈላማይ ጀነራል አፍሪካ፣ ጀነራል አቢሲኒያ ጋርባልዲ፣ አንበሳ ጉርዕ ዝብል ብርክት ዝበሉ መጸውዒ ዝተባቦም መግለጺ ጀግንነቶምን ክብሮምን እዩ ንጀነራል አሉላ አባ ነጋ። ራእሲ አሉላ አባ ነጋ ካብ አቦኦም እንግዳ ቆቢን ካብ አዲኦም ወይዘሮ ገረዳ ማርያም ኣብ 1817 ዓመተ ምህረት ኣብ ከባቢ ተንቤን ፍሉይ ቦታ መነወ ከም ዝተወለዱ ይግለጽ። ራእሲ አሉላ አባ ነጋ ኣብ እዋን ንእስነቶም ኣብ ከባቢኦም ኣብ ዝርከብ ሱቃላ ሚካኤል ዝተባለ ቤተ ክርስቲያን ትምህርቲ ቤተ ክህነት ጀሚሮም እዮም። ዳዊት ደጊሞም ፊደል ቆጺሮም ከም ዝዓበዩ ይዝንተወሎም። ራእሲ አሉላ ካብ ትምህርቲ ቤተ ክህነት ንላዕሊ ዕላማ ምዕላምን ተወክሲ ምትኳዝ ጠመቶኦም ይስሕቦም ምንባሩ ይግለጽ። ራእሲ አሉላ አባ ነጋ ኣብ እዋን ንእስነቶም ፈረስ ምግላብ፣ ተኽሲ፣ ሓመሳ፣ ዒላማ፣ ዝናር ኣብ ምዕጠቕ ፍሉይ ክእለት ከም ዝነበሮም ይግለጽ። በዚ ምክንያቱን ወላዲ አቦኦም ፍሉይ ሓገዝ ይገብረሎም ምንባሩ ታሪክ ይገልጽ። ራእሲ አሉላ አባ ነጋ እሙንን ተወኪሶም ዘይስሕቱ ምንባሮም ታሪክ ብተደጋጋሚ ጽሒፉ እዩ። ብምክንያት ዝነበሮም ተኣማንነትን ክእለትን እውን ሚስጥራዊ መልእክተኛ ደጃዝማች አርአያ ምዃን ክኢሎም እዮም። በዚ ምክንያቱን ካብ ዝተፈላለዩ ከባቢታት ዝመጹ ብሉጻት መሳርሒ ውግ ኣብ ምግዛእን ኣብ ምምራድ ስራሕ ተዋፊሮም እዮም። አድላይ መልእክትን ትህልውን በአሉላ አባ ነጋ ጥራይ አቢሉ ከም ዝበጽሕ ይግለጽ እዩ። ድሕሪ እዋን ደጃዝማች አርአያ ንአሉላ ሒዞም ናብ መቐለ ብምኻድ ንደጃዝማች ካሳ ኣባ በዝብዝ ንዝሓሸ ዕድል ኣረኪቦም ጎም እዮም። ንቅድሚት ዝኸድ ወዝኸይር ልፍናራኻ ኣይትማልንዶ ኣይትማልዶ ምኽሮ ዝኾነካ ኣብ 1876 ዓመተ ምህረት ፈረንጂ ኣብ ወርሒ ጥቅምቲ ኣብ ጉንደት ዝበጽሐ ዕንወት ንምክሓስ ግብጻውያን ፍልፍል አባይ ብዋንነት ወኒኖም ንመሓዝን ከም ድሌቶም ንምቁጻር ኣብ ዝሓሰቡሉ እዋን ራእሲ አሉላ አባ ነጋ ብጉር ዓቢሉ ዝመጸ ሰራዊት ግብጺ ዝሓሰቦ ከይሰመረሉ ብራእሲ አሉላ ተዳሒቑ ተሰዒሩ እዩ። ሓፍቲ ኩላን በሊ ተደጊቦም ንብሓት ታሪክ ዘይበሊ ብምክንያት እውን አንበሳ ጉርዕ ዝብል ናይ ክብሪ ሽምን ናይቲ ዝማረኽዎ ጀነራል ክዳን ተኸዲኖም እዮም። ለካቲት 23 1889 ዓመተ ምህረት ኣብ ዕለተ ሰንበት ኣብ ዝተሳለጠ ኩናት ዓድዋ እውን ኣብ ግዝኣት ኢትዮጵያ በጸጋማይ ወገን ጎቦ አዲ አቡን ዝተቆጻጸረ ሰራዊት አሉላ እዩ። ሰራዊት ራእሲ አሉላ ብዳግማዊ ሚኒልክን ብልኡል ራስ መኮንን ብራእሲ ሚካኤል ፍሉይ ሓገዝ ይረክብ ምንባሩ እውን ይግለጽ። ብምክንያት እውን ብራእሲ አሉላ ዝተመርሐ ሰራዊት ኩናት ዓድዋ ብዓወት ክዛዘማ ምግባር ዝነበሩ እጃም ዝለዓለ ምንባሩ ጸሓፍቲ ታሪክ ይገልጹ እዮም። ኢትዮጵያውያን ካብ በብዘለዎ ተኣኻኺቦም ኣብ ዓድዋ ተሰሊፎም ብሓባር ዘመዝገቡ ዓወት ኣብ ዘመናዊ ታሪክ ኢትዮጵያ ፈላማይ ታሪክ ኮይኑ ተመዝጊቡ እዩ። ብዛዕባ ህይወት ራእሲ አሉላ እንትንርኢ እውን አሉላ አባ ነጋ ካብ ፈላመይቲ በዓልቲ ገዝኦም 3 ወሊዶም እዮም። ምስ ፈላመይቲ በዓልቲ ገዝኦም ብሕጊ ተፋቲሖም ካልአይቲ ዝተመርዑ እንትኾን እተን መበል ካልአይቲ በዓልቲ ገዝኦም ወይዘሮ ኣምሳሉ አርአያ ዝተባሃለ እንትኾና ኣኩ ሃፀይ ዮሃንስ ናይ ዝኾኑ ራእሲ አርአያ ድምፁ ፈላመይቲ ጓል እየን። ራእሲ አሉላ ኣብ ታሪክ ኢትዮጵያ ዓብይ እጃም ዝነበሮም ጎይታ ስነ ምግባርን እሙን ዝነበሩ መራሒ ጦር እዮም። ራእሲ አሉላ ኢትዮጵያ ንምሁራን ዝፈተኑ ሓይልታት ወጻኢ ቀፂኦም ዝመለሱ ኢትዮጵያውን እዮም። ራእሲ አሉላ አባ ነጋ ኣብ ግንባር ዶጋዓሊ ምስ ወራረ ሰራዊት ጣልያን ገጢሞም እዮም። ካብ ኣምባለጀ ክሳብ ግንባር ዓድዋ ብርክት ዝበሉ ኢትዮጵያውያን ብሓባር ብምዃን ንናጽነትን ንኽብሪ ሃገሮም ምስ ጸላኢ ብምውጋእ ዘንጸባርቕ ዓወት ኣመስኪቦም እዮም። ዓድዋ ደጀን ሃገር ዓድዋ ማእገር ሃገር መዛግብቲ ታሪክ ከም ዝገልጽዎ እዚ ጀግንነት ንመላእ አፍሪካውያን ኩርዓት ከም ዝኾነን ኢትዮጵያውያን ብዛዕባ ናጽነት ብድፍረት ንኽዛረቡ ዘኽእለ ምዃኑ ይገልጹ።
ናይዚ ታሪክ በዓል ዋና ንኽንኾን ካብ ዝገበሩና ጀጋኑ ኢትዮጵያን አፍሪካዊ ጀነራል ጦር ብዝብል ሽም ክብሪ ዝፍለጡ ራእሲ ኣሉላ ኣባነጋ ሓደ እዮም። ራእሲ ኣሉላ ኣባነጋ ኣብ መወዳእታ እውን ጥሪ 1989 ዓ.ም ተነሓንሒ ምምሕዳሮም ዝነበሩ ራእሲ ሓጎስ ኩናት ገጢሞም እዮም። ብምኽንያት እውን ዓወት ረኺቦም ራእሲ ሓጎስ እውን ተሰዊኦም እዮም። እዚ ይኹን እምበር ኣብቲ ኩናት ብዝተተኮሰ ጥይት እግሮም ቆሲሉ ስለ ዝነበረ እቲ ቁስሊ ብዘይ ምድሓኑ ምኽንያት ለካቲት 1989 ዓ.ም ካብዚ ዓለም ብሞት ተፈልዮም እዮም። ኣድዋና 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 ደጀን ሃገር ኣድዋና ኣድዋና تملكتي حزدما ناب زين عداقائنا سجيرنا ب1 بليون بر وصاي استانص فابريكا مفري باتري مكينه تمريقوم اب كلل امحارا كتما دبر برهان ب1 بليون بر وصاي استانصتي فابريكا مفري باتري مكينه لومي بعل تمريقو ناب سراح كم زتاعتهم تحبيرولهم سيفان نيو انرجي مانيفاكتشرينج بستفالت كال استانص فابريكا تخون ኣብቲ ስነ ስርዓት ምረቓ ሚኒስትር ኢንዱስትሪ መላኩ ኣለበል ሓዊሱ ላዕሎት ሓለፍቲ ስራሕ መንግስቲ ተረኺቦም እዮም ን110 ዜጋታት ዕድል ስራሕ ዝፈጠረቲ ፋብሪካ መፍረይ ባትሪ መኪና ስራሕ ምጅማሩ ቅድሚ ሕዚ ካብ ወፃኢ እናኣተወ ዝነበረ ፍርያት ኣብ ውሽጢ ሃገር ንምትካእ ዕዙዝ እጃም ከም ዝህልዎ ተገሊጹሎም بأبو منبر بيت صحفة عالم لخ مسفحفح نقدي تشاينا استمرح جلالوخ بيزنس أبا زوا قطبا كالينتون بولي لمين عدت الساليتوم نتي جلالوخ خبتي زوا قطبا زلو مسرة المعاتات تصادفو سبهافتن بحافشة زسرح زلو من قصقاساتن زملكات قلت غيرلوم عملات جلالوخ سبهافت تشاينا تي كوربوريشن زم حضرون فليات زوا ايكونومي موال نوايم فساس كجبرون كمون سرحتي مردان مفلاتن كم زكاير تحبير لهم كوربوريشن لمعات اندستري زم حضرهم فليات زوا قطبان نصا زوا نقدي دريداوان ناب سراح بمتاو سراح كم مونغوز جمهور سبهافت تشاينا لعول قطري كم زحزو كابتي كوربوريشن زترقب حبريتا يردم حضرما زين وطعيم سلست نبار مرحت هاجرات أفريقيا كيد سلام ديمقراطية ريبابليك كونغو كم عراريو مسيامم تجليسهم محبرسب مبراق أفريكان محبرسب لمعات دبوباوي أفريكان سلام ديمقراطية ريبابليك كونغو نكمرحو ننبر قدام مينستر فيدري حيل مريم دسالين حويسو سلست نبر مرحت هاجرات أفريقيا سيمملهم توم كيدي سلام نكمر حستسيم ونبر مرحتي نبر قدامي مينستر حيل مريم دسالين نبر بريزيدنت كينيا أوهورو كينياتان نبر بريزيدنت نيجيريا أولوسيغون أوبوسانجون يوم تبايلولهم أب ديمقراطية ريبابليك كونغو سلام نكعسل قدم كبل بولك ناتقايد صنحو كيدي سلام نيروبين لواندان بتوم نبر مرحتي نكقصل أب مردا كم استبصحون صبصاب CGTN يردم تملكتنا بموداتا قند زيناتات زعلتي كزخاخركم مس شعبية ركب بمفتار سلام نصطان نمزراق زفتنو أكالات كاب تكبارون قطوي قبا كبلو دكتور أبراهام بلاي صاوعي تغريبهم
ንምፍታሕ ጸገም መንበር ኣባይቲ ኢትዮጵያ ዝሐሸ መራጺ ክኾኑ እዮም ዝተባሉ ክልተ ትካላት ብኣዋጅ ክጣየሽ ምዃኖም ተገሊጹ። ካብ ዜና ወፃኢ ሰለስተ ነበር መራሕቲ ሃገራት ኣፍሪካ ከይዲ ሰላም ዲሞክራሲያዊት ሪፐብሊክ ኮንጎ ከመዓራርዩ ምስያሞም ተገሊጹሎም። ባርከስ ተመልከትና ማዕድ ዜና በዚህ ዛዘም ስለምክታብኩም አብዜና ነመስግን ሰላም